ሰላም ሰላም የሕዋት፣ ከመይ ትኾኑ? ድሓን ዶ? ከመይ ሓዲርኩም? ይቕሬታ የሕዋት፣ ኣብዚ ሽኮሪናታት ዝብል ግሩፕ ናተይ ስእሊ እትዮሞ ነይሮም፣ ማለት ሪፕ ኢሎም እትዮሞ፣ ግን ኣነ ኣይመትኩን። ቀዳማይ ነገር ኣይመትኩን፣ ብህይወት ኣለኹ። ኣነ እቶም ዘይትፈልጡኒ ኣነ ለምለም ሪፕ ኢሎም እትዮም ነይሮም፣ ግን ኣነ ኣለኹ ኣይመትኩን። ቀዳማይ ነገር ከዓ ካልኣይ ሃይማኖተይ እውን ኣይቀየርኩን። እዚ ሰብ እዚ ከዓ ዘይትፈልጣ ኣድራሻ ፌክ ኣካውንት ገይሩ እዩ ዝጥቀም ዘሎ። እዚ ዋላ ሓደ ክፈልጦ እውን ኣይከኣልኩን። መን ንመን ኢልካ ኢኻ ክትጠርጥር? ዋላ ሓደ ክብሎ ኣይከኣልኩን። ማለት ሓደ ሰብ ኣሎ፣ ግን ክሳብ ዝኾነ ዝኸውን ስቕ ኢለ ኣለኹ። ማለት ከየረጋገፅኩ ክዛረብ ኣይደልን እየ። ግን ኣነ ኣለኹ ብህይወተይ። እቶም ዘይትፈልጡኒ፣ እቶም ትፅሕፉለይ ዝነበርኩም እውን ኣነ ለምለም ኣለኹ፣ ኣይመትኩን። ሶ ንሓውና ይቕሬታ እንታይ ንኽንብሎ ኢና፣ ኣምላኽ ባዕሉ ይቕረ በለሉ። እቲ ገይርዎ ዘሎ ፕሮፋይል እውን ባዕሉ ምሕረት ይግበረሉ እምበር፣ ክንዲ ዝኾን ፕሮፋይል ገይሩ ከማን ከምኡ ክገብር ኣይግብኦን እዩ ነይሩ። እንታይ ከ ንኸውን ኣለና? ንምንታይ ከ ከምዚ ንገብር? ሰብ ብህይወት ከሎስ ንምንታይ ንቐብሮ? ዋ በቃ ባዕልና መንግስተ ሰማይ ንእትዎ፣ በቃ ባዕልና ንትስኦ። መን ስልጣን ምስ ሃበና? ንምንታይ ከ ከምኡ ንገብር? ዋላ ሓደ በቃ ዋላ ሓንቲ ክዛረብ ኣይክእልን እየ። ስለዚስ በቃ እቶም ትፈልጥዎ ሰባት እንድሕር ተሊኹም ብርግፅ በቃ ዓገብ በሉለይ፣ በቃ ዓገብ በልዎ። ምክንያቱ ሰብስ ትማሊ ናይ ምሸት ምሳይ ተፀሓሒፉ ነይሩ። ቴሌፎን ናይ ሓንቲ ሰብ ሃብኒ ኢልኒ። ግን እዛ ሰብ እዚኣ ቀዳማይ ነገር ተኾነ ቴሌፎና የብለይን ኣይነበረንን እውን፣ ተዝህልወን ነይሩ ናይ ምሃብኩን። ምክንያቱ ሲ ኣድራሽኡ መን እዩ ኣይፈልጠን እየ። ኣድራሽኡ እውን ኣይነገረንን። ኣድራሻኻ ብንፅር ንገረኒ ኢለዮ ክነግረኒ ኣይከኣለን። ዝገበረ ከዓ ፈኪርለይ ከይዱ። ፈኪሩ ከዓ እዚ ገይርዎ፣ ለይቲ ከዓ ከምዚ ገይሩ ፖስት ገይርዎ ኣብ ግሩፕ ይእትይዎ ማለት እዩ። ስለዚ ሕጂ ይቕሬታ የሕዋት፣ እዛ ቪድዮ ርኢና ሸር ንበላ ነቶም ዘይፈለጡ። መዓት ሰባት ፅሒፍኩምለይ፣ ዋላ ሓደ ክብሎ ኣይክእልን እየ። ምክንያቱ ሲ ኣይፈልጦን እየ ሰብ ዝኣነ። ቴሌፎን ናይ ሓንቲ ሰብ ሓቲትኒ እዩ። እንታይ እሞ እታ ሰብ ኣይፈልጣን እየ። ሓንቲ ስነ ጥበባዊት ሓፍትና ተደልይዋ ከዓ ብርግፅ ንዓይ እዩ ክሓታ ዝኽእል እምበር ኣነ ናታ ቴሌፎን የብለይን። እታ ሰብ ከዓ ኤደን ገብረስላሴ እያ። ብዛዕባ ኤደን ገብረስላሴ ከዓ ኣነ ዝፈልጦ ዋላ ሓንቲ ነገር የብለይን። እንታይ ኢልካ ብዛዕባኣ እንታይ ኢልካ ዋላ ተሃለወኒ እውን ክህቦ እውን ኣይክእልን እየ። ዋ ቁሩብ ከ እንታይ እንድሕር ደኣ ክቡር ሓው ትሰምዓንን ትሪኣን ኣለኻ እዛ ቪድዮ እዚኣ፣ ኤደን ገብረስላሴ ደሊኻያ ዲኻ? ኪድ ኣብ እንታይ ይበሃል ኣለካ፣ ፌስቡክ ኣለካ፣ ናታ ኣካውንት ኣለካ፣ ሕተታ። ንዓይ ግን ንምንታይ ከምዚ ትፈርደኒ? ንምንታይ ከምዚ ትፈሪድካኒ? ኣላትካ ንባዕባያ ዓለም ሙሉእ ዝፈልጣ ስነ ጥበባዊት እያ፣ ድምፃዊት እያ። ትደልያ ትኾንካ ኣብኡ ከይድካ በላ። ብዛዕባ ኤደን ገብረስላሴ ግን ኣነ ዝፈልጦ ነገር ዋላ ሓንቲ የብለይን። ቴሌፎና እውን ንዓይ መፂኻ ኣይትሕተተኒ። ዋላ ንምንታይ ወዳ ዘይትኸውን ኣይምሃብኩኻን እውን ከምዚ ትገብሮ ዘለኻ። ስለዚ ሕጂ በቃ እንድዒ እግዚኣብሔር ኣምላኽ ልቦና ንዓኻ ይሃብካ። ካብዚ ንላዕሊ ክዛረብ ኣይክእልን እየ። በቃ ሰላም ኩኑ።